ካልኣይ ቅነ ሕጊ ብዙሕ ዝርዝራት ዝሓቖፈ እዩ ነይሩ። ንሕጊ ዝምልከት ሙዚቃ፣ ሰነዳዊ ፊልምን ካልእን። ቃልሲ ንምርግጋጽ ነጻ ፖለቲካዊ ሕርያ፣ ቃልሲ ንምርግጋጽ ርእሰ ምኮነ። ኣብ ዝተፈላለየ ኣርእስቲ ዘተኮረ መጽናዕታዊ ጽሑፋት ከኣ እቲ ቀንዲ ዕማም። ብኣቶ ናትናኤል ፍጹምን ከምኡ ኸኣ ዳኛ ሴም እያሱን ዘቕርቡልና ሰሚናር ክቕጽል እዩ። ስለዚ ኣቶ ናትናኤልን ዳኛ ሴምን ምስ ኣወሃሃዲት ናይቲ መደብ ወይዘሮ ቅሳነት ሃይለ ናብ መድረኽ ዕድም። ምስ ሕግን ልምዓትን ዝተኣሳሰር መጽናዕታዊ ጽሑፍ ዘቕረበ ኣብ ሚኒስትሪ ፍትሒ ዳይረክተር ቤት ጽሕፈት ሚኒስተር ኮይኑ ዝሰርሕ ዘሎ መንእሰይ ናትናኤል ፍጹም እዩ። ናትናኤል ዝምድና ሕግን ልምዓትን እንታይ ይመስል ንኸብርህ፣ ብመጀመርያ ታሪኻዊ ድሕረ ባይታ ሕግን ልምዓትን፣ ተራ ዝተፈላለየ ዓይነት ሕግታት ኣብ ልምዓት፣ ተራ ሕጊ ኣብ ልምዓት እንታይ እዩ ንዝብል እዩ ከብርህ ፈቲኑ። ንልምዓት ዝድርኹ ሕግታት እንታይ ይመስሉ? ሕጊ ኣብ ልምዓት ኣወንታዊ ተራ ንኽህልዎ እንታይ ክግበር ኣለዎ? ብመሰረቱ ልምዓት ክበሃል ከሎኸ እንታይ ማለት እዩ? ሕግን ልምዓትን ዝብል ኣምር ኣብ ከመይ ዝበለ ዓለማዊ ስርዓት እዩ ክግስግስ ጸኒሑ? ህሉው ርድኢት ሕግን ልምዓትን ኣመታቱንከ? ኩሉ ግዜ ብዛዕባ ልምዓት ክንዛረብ ከለና ንሕጊ ጎሲና ክንዛረብ ኣይንኽእልን ኢና። ሕጊ ኸኣ ንልምዓት ዘይሰርሕ እንድሕር ኮይኑ እውን እቲ ናቱ ኣገዳስነቱ ወይ ከዓ እቲ ናቱ ክብሪ እውን ክህልዎ ስለ ዘይክእል ሕግን ልምዓትን ኩሉ ግዜ ተዛሚዶም ዝኸዱ ዓውድታት ምዃኖም ንምብራህ ኢና ነዚ መጽናዕቲ እዚ ኣዳሊናዮ። ሕብረተሰብ ኤርትራ ካብ 14 ክፍለ ዘመናት ጀሚሩ በብኸባቢኡ ነናቱ መሰረታውያን ሕግታት ሓንጺጹ ክመሓደር ዝጸንሐ ሕብረተሰብ እዩ። እዞም ሕግታት ናይቲ ዘገልግልዎ ሕብረተሰብን ክብርን ተቐባልነትን ነይርዎም፣ ክሳብ ሕጂ እውን ኣለዎም። ምኽንያቱ ባህልን መነባብሮን ዘንጸባርቑ ብምዃኖም፣ ንድሌታት፣ ረብሓታት፣ ክብርታትን እምነትን ሕብረተሰብ ዘንጸባርቑ ብምዃኖም፣ ዕላምኦም ንሓድሕዳዊ ስኒትን ምትሕግጋዝን ብምዃኑ፣ ሕብረተሰብ ዘይቅቡላት ንዝብሎም ስነ ምግባራት ድማ ዝውግዙ ብምዃኖም፣ እዚ ብልጫታት ስለ ዝነበሮም በቲ ዘገልግልዎ ሕብረተሰብ ተቐባልነት ነይርዎም ማለት እዩ። ኣብቶም ሕግታት ሕጽረታት ምስ ዘጓንፍ ድማ ምስ ሓድሽ ኩነታት ምዕባለን እናተመሓየሸ ዝኸይድ ዝነበሩ ብምዃኖም እዞም ሕግታት ፍሉይ ብልጫ ኣለዎም ማለት እዩ። ሕግታት እንዳባ ወይ ከዓ እዞም መሰረታውያን ሕግታት ሕብረተሰብ ኤርትራ ዘይሓቆፎም ኣርእስታት የለውን ክበሃል ኣይከኣልን እዩ። ምኽንያቱ ኣብ ጉዳይ ዋንነት ምስዚ ኣርእስትና ብዝተሓሓዝ ማለት እዩ፣ ሰፊሕ እቲ ንሳቶም ዝሕዝዎ፣ ግን በዚ ኣርእስትና ናይ ሕግን ልምዓትን ብዝተሓሓዝ ንጉዳይ ዋንነት ቀዋምን ተንቀሳቓስን ንብረት፣ ጉዳያት ሜሬት፣ ጉዳያት ሕዛእትን ማይን ኣግራብን፣ ጉዳያት ገበናትን በደላትን፣ ሕጊ ስድራ ቤትን ምንባይ ቆልዑን ወዘተን ዝብሉ ዝተፈላለዩ ሃብታም ትሕዝቶ ዘለዎም ሕግታት ብምዃኖም፣ ከም መሰረታውያን ሕግታት ንብሎም ከም መሰረት ኮይኖም ከገልግሉ ዝኽእሉ እዮም ማለት እዩ። እዞም ዝተጠቐሱ ያታውያን ሕግታት ተጠርኒፎም ብደረጃ ሃገር ንኸይሰርሑ ጉዕዞኦም ብሰንኪ መግዛእቲ ዋላ እኳ እንተተዓናቐፈ ብሕብረተሰብ ልዑል ተቐባልነትን ተኣዛዝነትን ስለ ዘለዎም ምስ ኣርእስትና ኣገዳስነት ይህልዎም ማለት እዩ። ምኽንያቱ እዚኣ ነጥቢ እዚኣ ተራ መሰረታውያን ሕግታት ነልዕላ ዘለና ስለምንታይ ኣብቲ ድሕሪኡ ዝመጽእ እቲ እማመ ተመኣዛዝነት ኣብቲ ዝፍጠር መስርሕ ብኸመይ ይረጋገጽ ኣብ ዝብል ናይዚኦም መሰረታውያን ሕግታት ተራ ዓቢ ስለ ዝኾነ ንምግላጽ እዩ ማለት እዩ። ንመሰረታዊ ክብርታት ሕብረተሰብን ባህልን ዓቂቡ ጽቡቕ ገስጋስ ልምዓት ዘመዝገባ ሃገራት ኤስያ እውን ስለ ዘለዋ፣ ተራ እዞም ሕግታት ኣብ ጉዕዞ ልምዓት ብመንጽር ክብርታት ሕብረተሰብ ኤርትራ ዕቑር ትሕዝቶ ከም ዝህልዎም ፍሉጥ ኮይኑ፣ መሰረታውያን መበገሲታት ጉዕዞ ልምዓትና ክኾኑ ይኽእሉ ካብ ዝብል እምነት ድማ ብደቂቕ ክጽንዑ ከም ዘለዎም ድማ ንላቦ ብዛ መጽናዕቲ ወረቐትና ማለት እዩ። ልምዓት ማለት ቁጠባዊ፣ ማሕበራዊ፣ ባህላውን ፖለቲካውን መዳያት ዝሓቁፍ መስርሕ ኮይኑ፣ ንኹሉ ኩነተ መንብሮ ህዝቢ ንምብራኽ ብቐጻሊ ዝሰርሕ፣ ኩሎም ውልቀ ሰባት ነጻ ኮይኖም ንጥፈትን ኣድማዕነትን ብዘለዎ ኣገባብ ክሳተፉን ብምዕሩይ ኣገባብ ድማ ተረባሕቲ ክኾኑን ዝገብር እዩ። ተራ ዝተፈላለዩ ሃገራውያን ሕግታት፣ ሕጊ ንግዲ፣ ሕጊ ውዑል፣ ሕጊ ንብረት፣ ሕጊ ግብርን ካልኦትን እውን ብዕምቆት ዘርዚሩ። ካልእ ተራ ዝተፈላለዩ ዓይነታት ሕጊ፣ ኣህጉራውያን ሕግታትና፣ እቶም ምስ ልምዓት ክተሓሓዙ ዝኽእሉ ኢልና ንሓስቦም ንሳቶም ሕልፍ ክብሎም ክፍትን እየ። ቀዳማይ ሕጊ ንግዲ እዩ። ብግቡእ ዝተነድፈ እዋናውነቱ ሓልዩ ዝኸይድ ሕጊ ንግዲ ኣብ ውሕስነት ትግባርን ውዕላትን ስሉጥነት መስርሕ ፍርድን ዓቢ ተራ እዩ ዝጻወት። ስለዚ ሕጊ ንግዲ ነጋዶን ንግዳዊ ትካላትን መግለጺ ድሕሪ ምሃብ ኣቃውማ፣ ምሕደራ፣ ተሓታትነትን ንግዳውያን ትካላት ዘመሓድር ዝርዝር ድንጋጌታት ዝሓቖፈ ኮይኑ፣ ነፍሲ ወከፍ ዓይነት ንግዳዊ ትካል፣ ሽርክና ወይ ኩባንያ ንኽቐውም ኣብ ስራሕ ንምእታው ክማልኦ ዝግባእ ረቋሒታት ዘጠቓልል ሕጊ እዩ። ስለዚ ምስ ልምዓት ወይ ከዓ ምስ ዲቨሎፕመንት ዝብል ዳርጋ ቀጥታዊ ዝኾነ ዝምድና ዘለዎ ሕጊ እዩ ማለት እዩ። ሕጊ ንግዲ ኣውፈርቲ ክስሕብ ዝኽእል ንናይ ውሽጢ ሃገርን ወጻእን ንግዲ ዘተባብዕ፣ ንፈጠራውነትን ምህዞን ሓለዋ ዝገብር ስሉጥ፣ ሰሓብን ዘተዓጻጽፍን ምስ ዝኸውን ጥራይ እዩ ማለት እዩ። ስለዚ ሕጊ ኣብ ልምዓት ተራ ክህልዎ እንድሕር ኮይኑ በዚ ክበሃል ዝጸንሐ መንጽር ብኡ ክርአ ክኽእል ኣለዎ ማለት እዩ። ካልእ ሕጊ ውዕል እዩ። ሓደ ካብ ዓይነታት ሕጊ ንግዲ ኮይኑ ኣብ መዓልታዊ ህይወትና ነዘውትሮም እንጥቀመሎምን ቀሊል ይኹን ሰፊሕ ትሕዝቶ ዘለዎም ከምኡውን ዝተሓላለኸ መስርሕ ዝኽተሉ ዓበይቲ ንግዳውያን ውዕላትን ካልእን ዝገዝእ ወይ ከዓ ዘመሓድር ሕጊ እዩ። ዝተበጽሑ ውዕላት ድማ ኣብ ምፍጻም ውሕስነት ዝህብ ኣገዳሲ ክፋል ናይ ሕጊ ድማ እዩ። ስለዚ ሕጊ ውዕል ኣብ ልምዓት ኣገዳሲ መሳርሒ እዩ ኢልና ክንገልጾ ንኽእል ኢና። ምኽንያቱ እቲ ርጉጽነት ወይ ከዓ እቲ ሰርቴኒቲ ወይ ከዓ እቲ ውሕስነት ክህብ ስለ ዝኽእል ማለት እዩ። ሳልሳይ ሕጊ ንብረት እዩ። ሓደ ካብቶም ዓበይቲ ክፋላት ሃገራውያን ሕግታትና ኮይኑ ዓይነታት ንብረት፣ ደቂ ሰባት ምስ ንብረት ዘለና ዝምድናታት፣ ኣጠራርያ ንብረት፣ መሰልን ተጠቃምነትን ግዴታታትን ዝብሉ ሕግታት ዘጠቓልል ኮይኑ ኣብ ምውሓስ ዋንነት ንብረትን ተጠቃምነት ጸጋታት መሬትን ስሩዕነት ስለ ዝፈጥር ኣብ ልምዓት ዘለዎ ተራ እውን ዓብዪ ምዃኑ ይግለጽ። ካልእ ሕጊ ግብሪ ኣለና። መንግስቲ ነቶም ህዝባዊ ኣገልግሎታትን መሳለጥያታትን ቀረባት ንኸቕርብ ምንጪ ኣታዊ ስለ ዘድልዮ ግብሪ ክእክብ ኣለዎ። ስለዚ እዚ ግብሪ ኣብ ትሕቲ መዝነት ሕጊ ክትግበር እውን ስለ ዘለዎ መስርሕ ምእካብ ግብሪ ኣድማዕን ፍትሓውን ክኸውን ስለ ዘለዎ ሕጊ ግብሪ የድሊ። ሓምሻይ ገበናዊ ሕጊ ኢልና እትንያ ኣለና። ገበናዊ ሕጊ ምናልባት ብቐጥታን ብዘይቐጥታውን ኣገባብ ኣብ ልምዓት ዓቢ ተራ ኣለዎ ኢልና ኢና ንኣምን። ንሱ ድማ ስርዓት ሰላምን ድሕነትን ሓንቲ ሃገር ንምውሓስ ዝሰርሕ ዓይነት ሕጊ ኮይኑ ዜጋታት ካብ ገበናዊ ተግባራት ነጻ ኮይኖም ኣብ ገበንን ብልሽውና ነጻ ዝኾነት ሰላማዊት ሃገር ክትህሉ ባህሊ ኣፍራይነት ከም ዝኹስኩስ ይገብር። ኣፍራይነት መሰረት ልምዓትን ቁጠባዊ ዕብየትን ስለ ዝኾነ ሓደ ጥዑይ ካብ ገበን ነጻ ዝኾነ ዜጋ ከም ዝህልወካ እውን ስለ ዝገብር እቲ ባህሊ ኣፍራይነት ንሱ ከም ዝተባብዕ ስለ ዝገብር ኣገዳሲ ክፋል ሕጊ እዩ ኢልና ንገልጾ ማለት እዩ። ኣብ ሕግን ልምዓትን ንመትከላት ልምዓት ኤርትራ ኣተኲሩ መጽናዕታዊ ጽሑፍ ዘቕረበ ድማ ኣብ ዞባ ማእከል ዳኛ ቤት ፍርዲ ኮይኑ ዝሰርሕ ዘሎ ሴም እያሱ እዩ። መንእሰይ ሴም ኤርትራ ኣብ መደባት ልምዓት ንኽትዕወት ዘኽእልዋ መትከላት ኣለዉ። እዞም መትከላት ማሕበራዊ ፍትሒ፣ ርእሰ ምርኮሳ፣ ናጻ ሕርያ፣ ሰላምን ርጉእ ፖለቲካዊ ሃዋሁን እዮም። ማሕበራዊ ፍትሒ ቀዳምነት ዝህቦም ንማዕርነትን ርትዓውነትን ዝምልከቱ ሰለስተ ዓውድታት ኣለዉ። ንሳቶም ድማ ናይ መሰላት ማዕርነት፣ እዚ ማለት ከም ጾታ፣ ሃይማኖት፣ ብሄር፣ ጸጋን ዝኣመሰሉ ካልኦት ኩሎም ባእታታት ምርኩስ ዝገብሩ ኣድልዎ ዘይምህላው ማለት እዩ። ናይ ዕድላት ማዕርነት፣ እዚ ንነፍሲ ወከፍ ዜጋ ምሉእ ዓቕምታቱ ኣብ ምጥቃምን ኣብ ቁጠባውን ማሕበራውን ኣበርክቶ ንኽገብር ዘኽእል ምህላውን ምውዳድን ርጉእ ማሕበራዊ፣ ቁጠባዊ፣ ባህላውን ፖለቲካውን ረቋሒታት ማለት እዩ። ርትዓዊ ናይ ናብራ ኩነታት ንኹሉ። እዚ ማለት ኣብ ናይ ናብራ ኩነታት ፈጺሙ ፍልልይ ክህሉ የብሉን ማለት ዘይኮነ፣ ምስ ወድዓዊ ኩነታትን ኣብ ባይታ ዘሎ ሓቅታትን ዝሳነ፣ ብተዛማዲ ቅቡል ዝኾነ ፍልልይ ኣብ እቶት፣ ጸጋን ካልኦት ዓውድታት ህይወትን ከም ህሉው ወሲድካ፣ ዘይፍትሓዊ ወይ ዘይርትዓዊ ፍልልይ ከም ዘይህሉ ምግባር ማለት እዩ ብምባል እዩ ሓደ ብሓደ መብርህታት ሂብሉ። ማሕበራዊ ፍትሒ ቀዳምነት ዝህቦም ንማዕርነትን ርትዓውነት ዝምልከቱ ሰለስተ ዓውድታት ኣለዉ። እቲ ቀዳማይ እንታይ እዩ? ናይ መሰላት ማዕርነት እዩ። ኣገይን እዚኣ ሕጂ ናበይ እያ ትምለስ ማለት እዩ? መሰል እንተኢልና ኩሉ እቲ ኤርትራዊ ዜጋ ዝበሃል ብማዕረ መሰል ከም ዘለዎ ማለት እዩ። ሕጂ እቲ መሰሉ እዚ ማለት ከም ጾታ፣ ሃይማኖት፣ ብሄር፣ ጸጋ ዝኣመሰሉ ካልኦት ባእታታት ምርኩስ ዝገበረ ኣድልዎ ክህሉ የብሉን። እታ ሓንቲ እንታይ እያ ማለት እዩ? ብምሉኡ እዚ ክንጠቕሶ ዝጸናሕና ኣብታ ኤርትራ ትበሃል ሃገር እዩ ዝጥርነፍ። ኤርትራ ኩሉ ሰብ ንነብሱ ከም ኤርትራዊ ኣይደንቲፋይ ገይሩ ወይ ፈሊጡ ከኣ እዚ መሰል እዚ ይረክብ ማለት እዩ። እቲ መሰል ከኣ ብማዕረ ብማሕበራዊ ፍትሒ እዩ፣ ማሕበራዊ ፍትሒ ጌርካ ከም ኢንስትሩመንት ወይ ከም መሳርሒ ተጠቒምካ ብማዕረ ኣብ ኩሉ ኤርትራዊ ዜጋ ብምዃኑ ጥራሕ ይመቓራሕ ማለት እዩ። እዚ ሕጂ ሓደ ከምቲ ካብ ዓቢ ዓወታት ናይ መንግስቲ ኤርትራ ኢልና ንጠቕሶ እዩ ማለት እዩ። ካልኣይ እንታይ እዩ? ናይ ዕድላት ማዕርነት። እዚ ማለት ነፍሲ ወከፍ ዜጋ ምሉእ ዓቕምታቱ ኣብ ምጥቃምን ኣብ ቁጠባን ማሕበረሰብን ኣበርክቶ ንክገብር ዘኽእልን ምህላውን ምውዳድ ርጉእ ማሕበራዊ፣ ቁጠባዊ፣ ባህላዊ፣ ፖለቲካዊ ረቋሒታት ማለት እዩ። እዚኣ ሕጂ ናበያ ትምለስ ደላ? ናብታ ኣረዳድኣና ናይ ልምዓት ማለት እዩ። ንሕና ንልምዓት ብኸመይ ኢና ንርድኦ? ህዝቢ ኤርትራ፣ መንግስቲ ኤርትራ ንልምዓት ብኸመይ እዩ ዝርድኦ ኢሉ ኣቶ ናትናኤል ዝገለጸልና ናብኣ እያ ትምለስ። ኣረዳድኣና ኣብ ልምዓት ቁጠባ ጥራሕ ኣይኮነን። እታ ሰብሲ ብእንጌራ ጥራሕ ኣይነብርን እዩ ዝብል መረዳእታ እዩ ዘለና። እሳ እያ ማለት እዩ። ሕጂ ንሕና ልምዓት ብኸመይ ኢና ንርድኦ ኢና ንብል ዘለና? ባህሊ ኣብኡ ይጠቓለል እዩ፣ ፖለቲካዊ፣ ማሕበራዊ ኣብኡ ይጠቓለል እዩ፣ ኣከባብያዊ ኣብኡ ይጠቓለል እዩ። ስለዚ ነዚ ዕድላት ብማዕረ ኣብቲ እታ ናህና ኣረዳድኣ ናይ ልምዓት ብኸምኡ ስለ ዝኾነት ንዐአን ብኸመይ ኢና ነተግብረን ኣብቲ ሕብረተሰብ ማለት እዩ። ማዕረ ፖለቲካዊ መሰል፣ ማሕበራዊ መሰል፣ ኣከባብያዊ ድሕነት ተዋሒሱሉ ህዝቢ ኤርትራ ብኸመይ ንቕድሚት ይቕጽል፣ ልምዓቱ የረጋግጽ። እዚኣ እታ ካልኣይቲ። እቲ ዕድላት ተባሂሉ ዘሎ ኸኣ ሙሉእ ዕቑር ዓቕሚ ሓደ ሰብ ብኸመይ ኣብቲ ሕብረተሰብ ወጺኡ የገልግል፣ ብኸመይ የውጽኦ ማለት እዩ። እቲ ሙሉእ ዓቕሙ ወይ እቲ ዕቑር ዓቕሙ፣ እቲ ፖቴንሻል ዝበሃልሲ ብኸመይ የረጋግጾ። እዚ ኸኣ ኣብቲ ማሕበራዊ ፍትሒ ዝፈጥረሉ ርሕውነት ዝረጋገጽ እዩ ማለት እዩ። ሳልሳይ፣ ርትዓዊ ናይ ናብራ ኩነታት ንኹሉ። እዚ ሕጂ እንታይ ንምባል እዩ? ኩሉ ሰብ ማዕረ ክኸውን ኣለዎ ምባል ኣይኮነን። ወይ ብዝተፈላለዩ ቅድም ዝነበሩ ናይ ፖለቲካዊ ክልሰ ሓሳባት፣ ኢኮኖሚ ክልሰ ሓሳባት ወይ ፍልስፍናታት ተደሪኽካ ከምዚ ክኸውን ኣለዎ፣ ኩሉ ሰብ ማዕረ ክኸውን ኣለዎ ወይ ርእሰ ማላዊ ከምዚ ክኸውን ኣለዎ ዘይኮነ፣ እሱ ዘይኮነ፣ ከምታ ዓንተወይ ኣቶ ናትናኤል ዝበልዋ ደጊምና ማለት እዩ፣ መቐጸልታ ስለ ዝኾነ፣ ከመይ ጌርና ብናህና ክውንነት ነቲ ህዝቢ ዝግልገለሉ ማሕበራዊ ፍትሒ ነረጋግጽ? ብናይ ኤርትራ ክውንነት፣ ክብርታትና ኣለሊና፣ ሕግታትና ኣለሊና፣ ኣነባብራናን ባህልናን ኣለሊና፣ ርትዓዊ ናይ ናብራ ኩነታት ብኸመይ ንፈጥር ኣብ ሕብረተሰብ ናይ ኤርትራ? እዚ ማለት ኣብ ናብራ ኩነታት ፈጺሙ ፍልልይ ክህሉ የብሉን ማለት ዘይኮነ፣ ምስ ወድዓዊ ኩነታት ኣብ ባይታ ዘሎ ሓቅታት ዝሳነ ብተዛማዲ ቅቡል ዝኾነ ፍልልይ ኣብ እቶትን ጸጋን ካልኦት ዓውድታትን ህይወትን ከም ዝህሉ ወሲድካ ዘይፍትሓዊ ወይ ዘይርትዓዊ ፍልልይ ከም ዘይህሉ ምግባር ማለት እዩ። እዚ ሕጂ እንታይ እዩ እቲ ናይ ሕጊ ኣብዚ እንታይ እዩ ዘገልግለና ንብል? ንኣብነት ምዕቡል ዝኾነ ሕጊ ከምዚ ክጠቕሶ ዝጸንሐ፣ ክዝርዝረልና ዝጸንሐ፣ ንኣብነት ሕጊ ናይ ግብሪ ኣሎ። ስለዚ እቲ ሕጊ እዩ ዘረጋግጸልና ምዕሩይ ወይ ተመሳሳሊ ወይ ርትዓዊ ናይ ናብራ ኩነታት ክህሉ ንጥቀመሉ ሚንስ፣ ነዚ ማሕበራዊ ፍትሒ ንምርግጋጽ ንጥቀመሉ መሳርሒ እንታይ እዩ ማለት እዩ? ሕጊ እዩ። ስለዚ እቲ ማሕበራዊ ፍትሒ ከዓ እንታይ እዩ ከረጋግጸልና ዘለዎ? ርትዓዊ ዝኾነ ናይ ናብራ ኩነታት ንኩሉ ህዝቢ ከም ዘረጋግጽ ጌርና ከዓ ኢምፕሊመንት ክንገብሮ ወይ ከነስርጾ ኣለና ማለት እዩ። ኣብ ክፍሊ ቴክኖሎጂን ሓበሬታን ሚኒስትሪ ፍትሒ ይሰርሕ ዘሎ ኢንጂነር ኣብርሃም ብርሃነ፣ ሕግን ቴክኖሎጂን ብኸመይ እዩ ዝሰርሕ? ነንሕድሕዱ ተተሓሒዙ ንኽኸይድ እንታይ ዓይነት መስርሓት እዩ ዘድልዮ? ኣብ ጽፉፍነትን ኣሳልጦንከ ቴክኖሎጂ ንሕጊ ብኸመይ እዩ ብኣወንታ ዝጸልዎ? ኣብ ዝብል ኣርእስቲ እዩ መጽናዕታዊ ጽሑፉ ኣቕሪቡ። እቲ ኣርእስትና ሒዝናዮ ዘለና ሕጂ ኣብ መስርሕ ዘሎ እቲ ኢኮርት እዩ ዝበሃል። ብዓቢኡ ናብቲ ኢጃስቲስ ዝብል ሲስተም ክንበጽሕ ንኸደሉ ዘለና መገዲ ኮይኑ፣ ኢኮርት ዝብል ሲስተም ኣማዕቢልና ኣለና። ንሱ ኸኣ ነቲ ቴክኖሎጂካል ሲስተም ናይ ኮርት ከመይ ገይሩ ኣድቫንስድ ኮይኑ ናብ ዩዘር ኢዝሊ ኣክሰሲቢሊቲ ክረክብ ከም ዘለዎ ዝሕግዝ ዓይነት ሲስተም ምዃኑ እዩ። ኦኬ፣ እቲ ፐርፐዝ፣ ሓፈሻዊ እቲ ፐርፐዝ ርዱእ ክኸውን ይኽእል ዝብል ሓስብ እየ፣ ግን how to make digital እንድዩ፣ ከመይ ጌርካ ነቲ ኮርት ዲጂታል ትገብሮ። እቲ ዲጂታል ሲስተም ከዓ ኩሉ ግዜ ዕላምኡ ነቲ ተጠቃማይ ብቕልጡፍ ነቲ ደልይዎ ዘሎ ክበጽሖ ክኸዶ ደልይዎ ዘሎ ሓሳባት ብኸመይ መገዲ ክሕግዞ ንዝኽእል ዓይነት ሩት እዩ። እታ ዲጂታል ትበሃል ዘላ ማለት እዩ። ንሱ ኸዓ ምስቲ ኤሌክትሮኒክ ዝበሃል ሲስተም ምስኡ መርጅ ገይሩ፣ ምስኡ ኢንተግሬትድ ገይሩ፣ ከመይ ገይሩ ነቲ ናይ ኮርት ስራሓት ኣድቫንስ ንኽገብሮ ዝብል ዕላማ ዝሓዘ ፐርፐስ እዩ ዘለዎ ማለት እዩ። እንታይ እያ ትብል ዘላ እታ ቀዳመይቲ? Avoiding using paper for more recently ማለት እዩ። መብዛሕትኡ ስራሓት ናይዚ ኣብ ኮርት ዝረአ ናትና ስራሕ ብሓፈሽኡ ጉዳይ ናይ ስነዳ ስለ ዝኾነ፣ እቲ ስነዳ ኸዓ እቲ ወረቓቕቲ ክተሓዘሉ ዘለዎ መገድታት ብኸመይ መገዲ ክትሕዞ ዝብል ሓሳባት ስለ ዘለዎ፣ እቲ ሲስተም ብዝያዳ ኣጠቓቕማ ወይ ኣተሓሕዛ ነቲ ወረቓቕቲ ናብ ብዝበለጸ መገዲ ብዝብል ሓሳብ ናብኡ ገጹ ዘምርሕ ስለ ዝኾነ፣ እቲ ዲጂታል ዝበሃል ወርልድ ንኽንኣትዎ ኢልና ዘበገስናዮ ፐርፐዝ እዩ ማለት እዩ። ሰከንድ፣ ምስ ኣብታ ካልኣይቲ ዘላ ሓሳባት to achieve and file system ትብል ኣላ፣ ምስኡ ተመሳሳሊ ነገራት እዩ። ኣርካይቭ ከመይ ጌርና ንገብር፣ ነቲ ፋይል ከኣ ከመይ ጌርና ክሳይ ንገብሮ ንስንዶ ዝብል ሓሳባት ዝሓዘለ ነገራት እዩ ፐርፐዝ ናትና። ሰርድ፣ ካስተመር ኢዝሊ ትሬስ ዝገብር፣ ተጠቃማይ ኩሉ ግዜ መጺኡ ብዛዕባ እቲ ጉዳያቱ ንኽረክብ ወይ ከኣ ብዛዕባኡ እንድሕር ፎሎው ክገብር እንድሕር ክጅምር ደልዩ፣ ምስቲ ዝጸንሐ ናይ ወረቓቕቲ ነገራት ርዱእ ኮይኑ፣ ኣብ ፔፐር ብዙሕ ግዜ ናይ ምውሳድ ነገራት ክርከብ ስለ ዝኽእል፣ ሲስተም እዚ ነማዕብሎ ዘለና ብዛዕባ ኢኮርት ኢልና ኣምጺናዮ ዘለና ሓሳባት ናቱ ዕላማ ንዕኡ ናይ ኢዝሊ ኣክሰሰብሊቲ፣ ብቕልጡፍ ናይ ኣክሰስ ናይ ምግባር ወይ ከኣ ቅልጡፍ ወይ ከ እንታይ ኢና ክንብሎ ከምዚ ኤክስፕረስ ወይ ከኣ ቅልጡፍ ማለት እዩ ብሓፈሽኡ ማለት እዩ። ንኸምኡ ንሕግዘና ኢልና ንኸይድ ኣለና ማለት እዩ። ኣብ ክፍሊ ኣገልግሎት ሕጊ ኮይኑ ዝሰርሕ ዘሎ ሙኒር ዑመር ድማ፣ ቴክኖሎጂ ንተገልገልቲ ሕጊ ዝኾኑ ሰባት ብኸመይ ቅልጡፍ፣ ጽፉፍ፣ ርትዓዊ ዝኾነ ናይ ኣሰራርሓ ኣሳልጦ ይረኽቡ ንዝብል ሓሳብ እዩ ኣብሪሁ። ሕጂ እቲ ቀዳማይ እዚ ዋሕዚ መስርዕ ዘመሓድር ሶፍትዌር እዩ ማለት እዩ። መጀመርያ ከም ዝፍለጥ፣ ከምቲ ቅድሚ ሕጂ ዝሰማዕናዮ ማለት እዩ፣ እዚ ተልእኾ ናይ ሚኒስትሪ ፍትሒ ኣገልግሎት ፍትሒ ኣብ ምሃብ ርሑውነት ክህሉ፣ ካልኣይ እውን ስሉጥነት ክህሉ፣ ርትዓውነት ከዓ ክህሉ ማለት እዩ። ሕጂ እዚ ናተይ ዛዕባ ኣብቲ ስሉጥነት ዝያዳ ዝጸቐጠ ኮይኑ፣ ከመይ ጌርካ ስሉጥ ኣገልግሎት ፍትሒ ትህብ ንምቅላል ወይ ከዓ ንምርግጋጽ ዝመጽእ ዘሎ ናይ ቴክኖሎጂ ግስጋሰ እዩ ማለት እዩ። ሕጂ እዚ ዋሕዚ መስርዕ ዘመሓድር ሶፍትዌር ልክዕ ከምቲ ካብ ሽሙ ክንርድኦ ንኽእል፣ ዝኾነ ክግልገል ዝመጽእ ሰብ ናብ ቤት ፍርዲ ማለት እዩ፣ ብዝሒ ምስ ዝህልዎ፣ ጻዕቅን ሪጋን ጥቕጥቅጥን ካልእ ዘይምርድዳኣትን ከይህሉ መታን ተባሂሉ ኣብ ኣብያተ ፍርዲ ተዋዲዱ ዘሎ ብቴክኖሎጂ ዝተሰነየ ኣገባብ እዩ። ሕጂ መጀመርያ መፈተንታ ኣብ ላዕለዋይ ቤት ፍርዲ ኣገልግሎት ጀሚሩ ኣሎ። ኣድማዕን ውጽኢታውን ኮይኑ ምስ ዝረአ እውን ኣብቲ ካልእ ጻዕቂ ዘለዎ ጨናፍር ናይ ሚኒስትሪ ፍትሒ ክተኣታቶ ከም መደብ ኣሎ። ሕጂ እዚ ኣብ ላዕለዋይ ቤት ፍርዲ ኣገልግሎት ጀሚሩ ዘሎ፣ ዝኾነ ሰብ መጺኡ እውን ክሪኦ ተደልዩ ክሪኦ ይኽእል እዩ። ኣብዚ ን6 መዓልቲ ዝቐጸለ ካልኣይ ቅነ ሕጊ ሚኒስትሪ ፍትሒ፣ ብዓይነቱ ፍሉይ ዝኾነ ናይ ባዛር ምርኢት እውን ቀሪቡ እዩ። ትካላት ወሃብቲ ኣገልግሎት ቱሪዝምን ንግድን ኣብ ጎናታት ኮይነን ትሕዝቶአን ንህዝቢ ቀሪበን። ዝተፈላለያ ማሕበራት፣ ማለት ማሕበር ደቂ ኣንስትዮ፣ ማሕበር ምፍራይ ዓሳ ጽሩይ ማይ፣ ማሕበር ምፍራይ ቃንጥሻ፣ ድንሽን ማናቲለን እውን ትሕዝቶአን ኣብ ጎደና ንተዓዘብትን ተገልገልትን ክፉት ገይረንኦ ቀንየን። ዝተፈላለዩ ስነ ጥበባውያንን ስነ ጥበባዊ ስርሓትን ከም ቅብኣን ካልእ ፍርያትን ድማ ኣብ ጎደናታት ንምርኢትን መሸጣን ናብ ህዝቢ ቀሪቦም። መጀመርያ ነቶም ብቐጻሊ ብጉጅለ ኮይኖም ዘይበኾረ ዕማም ክሰርሑ ዝጸንሑ፣ ንድሕሪት ተመሊሰ ካብቶም ነዚ ዘፍረዩ መማህራን ኣብ ስራሕ ምስ ኣተዉ ከም ሓደ ቲም ኮይኖም ዝሰርሑን ዘበርክቱን ዝቕጽሉን ዘለዉ መንእሰያት፣ ኣብቲ ቃለ መሕትት እውን ከምቲ ዝበልክዎ፣ ኣብ ምፍጣር መንነት፣ ምውሓስ ዜግነታዊ ሓላፍነት ኣስሚረሉ ዝነበርኩ መርኣያ ናቱ ኣብቲ ናይ ቀዳማይን ካልኣይን ወለዶ ጠቒሰዮ ነይረ እየ። ሳልሳይ ወለዶ ወከልቲ ናቶም ኣብዚኣ ቅድሚት ምሳና ኮፍ ኢሎም ዘለዉ ተረከብቲ ሕድሪ ጥራሕ ዘይኮነ፣ ሞያ ዓጢቖም፣ ተወፍዮም፣ ኩሉንትናዊ ብቕዓት ንምርግጋጽ ምስ ኩሉ ብድሆታቱ ይዓዩ ስለ ዘለዉ፣ ብሽምኩምን ብሽም ኩሉ ህዝቢ ኤርትራ እውን እንተበልኩ ኣይተጋነነን፣ ከመስግኖም እፈቱ። ውሑስ መጻኢ፣ ሰብኣዊ ክብሪ ኩሉ ግዜ መርኣያ ናቱ ቀጻልነት ስለ ዝኾነ፣ ኣብ ውሑስ ቀጻሊ ስራሓት ተጸሚዶም ይሰርሑ ስለ ዘለዉ ከኣ፣ ብዘይ ጥርጥር ኣብ ዝኾነ ይኹን ኩነት ብውሕዱ ኣብ ከባቢና ከምዛ ትርእዩና ዘለኹም፣ ዳርጋ ሓንሳእ ሓንሳእ ኖና እዚ ትብልዮ ዘለኺ ኣይከውንን እንዳበሉ ከኣ ንዓይ እውን ደማእዝኑኒ ምዃኖም ከኣ ከይጠቐስክዎ ክሓልፍ ኣይደልን። ስለዚ እዚ እውን ክብሪ ይግብኦም። ካልኦት ሚኒስትርታት እውን ንትካለን ዝገልጽን ዘዕብን መጽናዕታዊ ጽሑፍ ከቕርባ፣ ኣብ ዓመት፣ ፍርቂ ዓመት፣ ከምኡውን ርብዒ ዓመት ምርኢት ጎደናታት ክህሉ ተዓዘብቲ ሓሳቦም ኣካፊሎም።